ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ናይ ሎማዓንቲ ዕዱም ጋሻና ኣብ ክፉት መድረኽ ወይ ከዓ ኦፕን ማይክ ሓውና ክብሮም ደሞዝ። ገለ ሳጓ ከይህልወካ ዘይፈለጥክዎ ክብሮም ሓወይ። ኣታ ዮኒ ሓወይ፣ ሳጓ ንኸይህልወኒ እየ ፅዒረ። ምኽንያቱ ሲ እዚ ኩሉ የዕብዩኒ፣ ኣምሂሩኒ፣ ናብ ምእራግ ደረጃ ኣብፂሑኒ ኣቦይሲ ካብ ብሽሙ ምፅዋዕ ሓሊፈስ እንታይ እየ እሞ ክሕግዞ? ኖ፣ ኖ፣ ሓደ ሓደ ዕዱማት ኣጋይሽሲ ካብ ብሽሞም ብዝያዳ በቲ ሳጎኦም እዮም ዝፍለጡ፣ ኖ? ክገርመካ ከዓስ ኣብ ነፍሲ ወከፍ ዝሰራሕክዎ ናይ መድረኽ ድራማታት፣ ኣብ ዝደየብክዎ ገለ፣ ኣብ ተዋስኦታት፣ ኣብ ገለ መዓት ሳጓታት እዩ ለጊቡኒ። ንምጥፍኡ ዘይገበርክዎ ነገር የብለይን። ምኽንያቱ ወዲ ደሞዝ ብጣዕሚ እዩ እኹል ንዓይ። ኦኬ፣ ኦኬ፣ ኦኬ። እሞ ክብሮም ሓወይ፣ ምናልባት ነዞም ኩሎም ተኸታተልቲ ድምፂ ራድዮ ኤረና ምስ ኣየናይ ወዲ ደሞዝ ዘዕልል ከም ዘለኹ ባዕልኻ እስኪ ቁሩብ ሕፅር ኣቢልካ መን እዩ ክብሮም ደሞዝ ከተዕለለይ? መጀመርታ እስኪ ከምዚ ፎርማል ከዓ ክንላመድ። የቐንየለይ ዮኒ ሓወይ፣ ንትገብርዎ ዘለኹም ንረድዮ ኤረና ብዓቢኡ፣ ንዓኻ እውን ከምኡ ብዓቢኡ ማለት እዩ። ንኹሉ ኣገልግለትኩም ብጣዕሚ እንዳመስገንኩ እየ። ስለዚ ዕድመ፣ ስለዚ ሎማዓንቲ ዘራኸበና ነገራት እውን ዕድመ ስለ ዝገበርካለይ ብጣዕሚ የመስግን። Thank you. ብድሕሪኡ ክብሮም ደሞዝ ኣብ ኤርትራ ተወሊዱ፣ ዓብዩ፣ ተማሂሩ፣ ገለምታት ማለት እዩ። ቬተርናሪ ሳይንስ ግራጅዌት ገይሩ፣ ኣኒማል ዶክተር ገለ ማለት እዩ። ከምኡ ከምዚ ዶክተር ገለ። ከምኡ ማለት እቲ ከምኡ እቲ ኒክኔም ደሓን ብከምኡ ክስታይ ቬተርናሪ ሳይንስ ግራጅዌት ገይሩ ገለ ከምኡ ኣብ ኣርት ኣብ ዝተፈላለየ ክፋላት ገለ ይነጥፍ። ኣብዚ ቀረባ ዓመታት ሓንቲ መፅሓፍ ከምኡ ፊልምታት ገለምታት ገለ ይገብር። ኣብዚ ከዓ ምስ ኣብ ኡቡንቱ ሃውስ ይነጥፍ። ኡቡንቱ ሃውስ ኣብዚ ኣብ ፍራንክፈርትን ከባቢኣን ንሕብረተሰብ ኣብ ዝሕግዝ ክፋል ማለት እዩ። ካልእ ተወሳኺ ከዓ ኣብ ቪስባደን ፍሉሽሊንግስራት ከዓ ከም ተሓጋጋዚ ናይ ኣሕዋቱ ኮይኑ ሰርሕ ማለት እዩ። ዋው፣ ዋው። ከምዚታት። እወ፣ ክብሮም ሓወይ፣ እስኻ ትገብሮ ንጥፈታት ሲ ብምሉእ ተር ኣቢለ ጽሒፈስ ደኺመ ገዲፈዮ ኣብኡ ከለኹ ደሓን ካብ ቃልካ ክሰምዖ ኢለ ኣብ ዘይትሳተፎ የብልካን፣ አ? እዋይ፣ እወ፣ ኣብ ዘይተድምዖ የብልካን ክትቅየረለይ ተስፋ እገብር መቸም። ሕራይ፣ በል ትቀየረልና፣ እ? ብወገነይ ተቃውሞ የለን። ምስ ኣድማዕኩ ማለት እየ። ክብሮም ሓወይ፣ ሕጂ እንተዘይተጋግየ ኣብ ጀርመን ፍራንክፈርት ዲኻ ዘለኻ? እወ፣ ቪስባደን ፍራንክፈርት። ኦኬ፣ ቪስባደን ፍራንክፈርት። ኦኬ። ቀንዲ ንዓኻ ምዕዳመይ፣ ሓቂ ሓይሽ ብዕለት 14 ናይዚ ወርሒ እዚ ጥሪ ሓደ ናይ ክብሪ መዓልቲ ኣዳሊኹም ነርኩም ብሽም ኡቡንቱ ሃውስ ንክቡር ሌጀንደሪ ንጉሰ ሃይለ መንስዕታይ ንዕኡ ናይ መዘከርታ ናይ ክብሪ መዓልቲ ትኸውን። ብጣዕሚ ደስ ዝብል ነገር እዩ ነይሩ። እሞ እስከ ቁሩብ በዚኣ መኽፈቲት ክትኮነና፣ ካብ ምንታይ መፂኡ እዚ ኣይድያ እዚ? ቀጻሊ ድዩ ወይ ናይ ሓንቲ መዓልቲ ጥራሕ እዩ ነይሩ? እስከ ንገረኒ፣ ከመይ ኢኹም ናብዚ ሓሳባት እዚ መፂኹም? እወ፣ ዮና ሓወይ፣ ከም ዝትፈልጦ ኡቡንቱ ሃውስ ከምዚ ብጣዕሚ ብዙሓት ነገራት እንዲ ዝገብር። ብዙሓት ነገራት በቃ ክነግረካ ኣይክእልን እየ። ቀዳም ቋንቋ ኣደ፣ ትምህርቲ ቋንቋ ኣደ ትግርኛ ማለት እዩ፣ ንህፃናት ይምህር። ካብ ሶሉስ ክሳብ ሓሙስ ኣብ ዘሎ ሰለስተ መዓልታት ድማ ዝተፈላለየ ዓቕሚ ዘለዎም ክኢላታት በብናቶም ብራንች ማለት እዩ ንደቂ ኣንስትዮ ዝምህሩ ኣለውና። ካልእ ኣብ ሕብረተሰብ ንዝረኣዩ ጉዳያት ብጥርኑፍ፣ ምክንያቱ ዓቕሚ ሰብ ዝተወሰነ ስለ ዝኾነ፣ ብጥርኑፍ መልሲ ክረኽበሎም ይፍትን ሕቶታት ናይ ደቂ ዓድና ማለት እዩ። ኦኬ። መን ብዘየገድስ ኣብ ሓፈሻዊ ብሓፂሩስ ሕብረተሰብ ኣብ ምህናፅ፣ ሕብረተሰብ ኣብ ምዕባይ ይነጥፍ እቲ ማሕበር ማለት እዩ። ብዓብኡ ከዓ ንጀርመናውያን ብዛዕባ ኤርትራውያን ዘለዎም ርድኢት ኣብ ምዕራይ ከዓ ይነጥፍ። እዋ፣ እዋ። ንኣብነት ኣብ ብዙሕ ከባቢታት ከም ዝትፈልጦ ብዙሕ ከባቢታት ጀርመን ኣዝዮም ዝሽገሩ ሰባት ኣለዉ። ብሰንኪ እቲ ርድኢታት ናይቲ ከባቢታት ማለት እዩ። እዋ። ሕጂ ኡቡንቱ ሃውስ ካብ ዝገብሮም ነገራት ሓደ ኣብ ትሕቲ ኡቡንቱ ፓሲዮን ኣርት ቲያትር ነዳሉ። እዋ። ሽዑ ንጀርመናውያን ንኩሉ እዩ ዝዕደም፣ ዝበዝሕ ግዜ ግን ንጀርመናውያን ማለት እዩ። እዋ። ይዕደሙ። ስለዚ ጸለምትን ጸዓዱን ተዋሳእቲ ኣብ መድረኽ ደይቦም ብዛዕባ ቀዳማይ መራሒ ናይ ጀርመን ንሱ ዝነበሮ ናይ ስደት ኩነታት፣ ብዛዕባ ኣና ፍራንክ፣ ብዛዕባ ኦቶ ፍራንክ፣ እዚኦም ኩሎም ነገራት ሒዞም መጺኦም ከም ናቶም ዛንታ ገይሮም ከቕርብዎ ይጸንሑ። ዘን at the end of the day፣ እዋ። ኣነ ኩስቶ እየ ኢሎም፣ ንኣብነት ኣነ ኣና ፍራንክ እየ ትብል እታ ተዋሳኢት ኣብኡ ዝጸንሐት። እዋ። ኣሃ፣ ይምለሱ ሽዑ እሳቶም። ሕጂ ነቲ ምስቲ ህዝቢ ነቶም ኤርትራውያን ኢንተግሪረን ምግባር ጥራይ ከይኮነ፣ እቶም ጀርመናውያን እውን ምሳና ምስቶም ሓበሻ ወይ ምስቶም ኤርትራውያን ምሳና ከመይ ኢንተግሬት ከም ዝገብሩ፣ እዋ። ስደት ከዓ ብኣቶም ዝጀመረ፣ ሽሞም ቀይሮም ናብ ካልኦት ሃገራት ከይዶም ፋሕፋሕ ኢሎም ከም ብሓድሽ ተኣኪቦም እዮም ኣብዚ ደረጃ እዚ በፂሖም ዘለዉ። ስለዚ ንሕና እቲ ኣብኦም ዝጀመረ ዕድል ሎሚ ተራና ኮይኑ ኣብ ከም ዘለና፣ ሓደ መዓልቲ ግን ነፍቅሮ ህዝቢ፣ ነፍቅሮ ሃገር፣ ነፍቅራ ወላዲት ገዲፍና ስለ ዝመጻና ኣብ ዓድና ክንተኣኻኸብ ንኽእል ዓይነት ሰባት እምበር ብባህጊ ናይ ካልኦት ነገራት ተወጢጥና ዝመጻና ዘይምዃንና ከነረድኦም ንፍትን። እዋ። ናይ ብሓቂ ከዓ ዕዉት ስራሓት ሰሪሕና ክንብል ንደፍር ብዓቕምና ማለት እዩ ኣብ ከምዚ ዓይነት ጉዳያት። ሕጂ እዚ ናይ ክብሪ ምሃብ ዝብል ነገር ነዊሕ ኢና ጽዒርናሉ። ምኽንያቱ ኩላትና ከም ዝትሪኦ ዘለኻ እዋ፣ እዚ እዋ። ሶሻል ሜድያ ዝፈጠሮ ነገራት ገለ ኩሉ ነናቱ ቴሌቪዥን ከፊቱ ነናቱ ጀስት ምስ መስትያት ከም ምዝራብ ማለት እዩ። ኣይምልሰልካን እዩ፣ ኣይሃርመካን እዩ። ወስ እንተልካዮ ገለ እሱ እዩ። ሕጂ ድላይካ፣ which is መግትኢ ዘይብሉ ድላይካ ትብለሉ ክስታያት በዚሑ። ሕጂ ኩላትና ፖለቲከኛታት ክንከውን ኣይንኽእልን ኢና። እቲ ህዝቢ ከመይ ገይሩ ኣነ ንክብሮም ከም ክብሮም እንተ ደኣ ሃኒፀዮ፣ እዋ። ዮናታን ንዮናታን ከም ዮናታን እንተሃኒፅዎ፣ ተጠርኒፉ ሓደ ሕብረተሰብ ይሃንፅ ኣሎ ማለት እዩ። ስለዚ ኣብ ምህናፅ ሕብረተሰብ ኢና ንነጥፍ። እዋ። ሓደ ካብኡ ድማ እቲ ብፖለቲካ ጥራይ ኩሉ ነገሩ ተሓፂቡ መጻኢ ዘይብሉ ኣብ ዘድልዮን ዘየድልዮን ግዜኡ ዘጥፍእ መንእሰይ ደይኮነሲ፣ ሓድሽ ዓመት ክኸውን ከሎ ብብሩህ በቃ፣ ንኣብነት ኣብዚ ዕለት 7 ሲ ካብ ካናዳ ንዳንኤል ጴጥሮስ፣ ካብ ጥልያን ንኣብርሃም ተስፋይ፣ እዋ። ካብ ጀርመን ድማ ንመንእሰይ ዳንኤል ሹማይ ዓዲምና ኢና ከፊትናዮ ማለት እዩ። እቲ ቀዳማይ ገጽ ናይ ጥሪ፣ እቲ ካልኣይ ገጽ ናይ ጥሪ ድማኒ ከም ዝበልካያ ናይ ኣቦና ንጉሰ ሃይለ መንሰዓይ ናይ ክብሪ መዓልቲ ነይሩ ማለት እዩ። እዋ። ስለዚ ንእግረ መንገደይ እታ ናይ ዳንኤል ቀጻሊት እያ፣ ከይረሳዕኩዋ ኣብኣ ክውስኸልካ። ኦኬ። ኣብ ሆላንድ ከይዱ ቀኒ። እዋ። ሕጂ ድማኒ ኣብ ሃምቦርግ ክትህልወና እያ። ኣብ ኣጋጣሚ ናይ መመረቕታ ናይ ሓንቲ መጽሓፍ ናይ ሓፍትና እውን ስለ ዘላ ናይ ሰሚራ ተስፋ ማርያም፣ እዋ። ካብተን ዕዉታት ኣብ ጀርመን ዝተሰደዳ መንእሰያት ማለት እዩ፣ ሓደሽቲ መጽሓፍ ጌራ፣ ብኡቡንቱ ሃውስ ኣብኡ ክንውዕል ኢና ማለት እዩ። ሰንበት ድማ ኣብ ፍራንክፈርትን ከባቢኣን ክሳብ ካብ ሽወደን ዝመፁ ኣጋይሽ ኣለውና። ኣብ ኣዳራሽ ናይ ኡቡንቱ ሃውስ ምስ መንእሰይ ዳንኤል ጴጥሮስ ኣለና መደብ ማለት እዩ። ዋው። ሕጂ እዚ ኩሉ ዝገልጸልካ ዘለኹ ንዊሐ እንታይ ንምባል እየ? ንሕና እቲ ቀንዲ ስራሕና፣ እዋ። ኮሚኒቲ ቢልዲንግ ገለ እዩ፣ ምህናፅ ሕብረተሰብ። እዋ። ሕጂ ምህናፅ ሕብረተሰብ ከዓ ካብ ነፍሲ ወከፍ ተራ ነገር፣ ካብ ታሕቲ ጀሚርካ፣ እቶም ፖለቲከኛታት ገለ ዝኾኑ እኮ እቶም ርእሶም ዝኸኣሉ ላዕሊ ዝበፅሑ ገለ እዮም። ሕጂ ግን ንሕና እንታይ ኢና ኮይንና ዘለና? ኣነ ኣብ ራብዓይ ጨ ርሳሰይ እንተደርስ ንሓደ ፕሮፌሰር፣ ኦፕሽን ስለ ዝረኸብኩ ክላ ደንቆሮ መን ፍለጥ ኢልካ ክብሎ ይኽእል። ከምኡ ኣክሰስ ተረኺቡ። ሕጂ ካብ ከምኡ ውፅእ ኢሉ መንእሰይና ክብሪ ዝህበሉ ነገር ደሊና። እወ። ነቶም ንኤርትራን ኤርትራዊ ታሪኽን ክሳብ ክንድኡ ዝተወፈዩላ ኣቦታት፣ እሳቶም ብሂወት ከለዉ ለካ ኣይተረሳዕናን፣ ለከ መንእሰይ ኣለና፣ ንፅባሕ ዝሰግር ታሪክ እውን ጌርና ኢና ዝብልሉ ሓደ መድረክ ምድላው፣ ነቶም መንእሰያት ከዓ ኣሃ ከምዚ ዝገበሩ ኣለውና እዮም፣ ለካ ንሕና እውን ተዘከርቲ ኮይንና ክንነብር ሲ ኣብቲ ዝሓዝናዮ ሞያን ዓቕምን ኩልንትናና ከፊልና ክንሰርሕ እሞ ፅባሕ ሕብረተሰብ ክዝክረና፣ ሎሚ ዝሃብናዮ ክብሪ ፅባሕ ንሕና እውን ክንረኽቦ ዝብል ኣምር ማለት እዩ። ስለዚ ብከምዚ ተበጊሱ ኣብኡ ከሎ ንሕቶታትካ ክምልኣልካ እየ፣ ምናልባት ናብ ካልእ ክትሰግር ስለ ትኽእል። ብከምዚ ተበጊሱ ግን ዓቢ ዕንቅፋት ነይሩና ወይ ዓቢ ፀገማት ነይሩና። ምክንያቱ እወ፣ እንታይ እቲ ፀገማት ሲ ኣፈልጥ ደልየ። ንሕና ሕጂ ዝመፃእና መንእሰያት ኢና፣ ዋላ ገለ ነባራት እንተለውና ዝበዝሕና ሕጂ ዝመፃእና ወይ እውን ብዙሕ ኣፍልጦ ምስቶም ነባራት ከም በዓል ባባ ንጉሰ ዘይነበረና ማለት እዩ። ሕጂ እዞም ከምዚ ዝኣመሰልና ሰባት ምፅእ ኢልና ከምዚ ክንገብር ደሊና ክንብሎም ከለና ነዞም ኣርካናት ናይ ጥበብ ዝኾኑ ቦታትና ቤናይ መልክዑ ክኣምኑና ይኽእሉ። ስለዚ ናይ ምትእምማን ዝዓበየ ፀገም ነይሩ። ምክንያቱ እቶም ከም ትሪኦ ዘለካ መዓት ዩቲበራት መዓት ካልእ ኣብዚ ማስ ሜድያ ዝነጥፉ ገለ for sake of one day and for sake of something ገለ ነዞም ሰባት እዚኦም ይሓትዎም የብልዎም፣ ብድሕሪኡ ቁሊሕ ኣይብልዎም እዮም። ስለዚ ንሕና ሓደ ዘላቂ ስራሕ ንሕብረተሰብ ዘገልግል፣ ነቶም ብዙሕ ዘበርከቱ ክብሪ ዝህብ፣ ነቶም መንእሰያት እውን ብማዕሪኡ ክብሪ ዝህብ ነገር ከነዳሉ ኣብ ዝፈተናሉ ናይ ዘይምትእምማን ፀገም ኣጋጢሙና ማለት እዩ። ክኣምኑና ኣይከኣሉን። ንኸነእምኖም ነዊሕ ወሲዱልና። ንኸነእምኖም ነዊሕ ምስ ወሰደልና ከዓ እቲ መስርሕ ባዕሉ እውን ቀሊል ኣይነበረን። እዋ፣ ሕጂ ሓገዛት ካበይ ትረኽቡ? እዚ ከዓ ክፈልጥ ደሊ እየ። ንኣብነት ቀሊል ኣይኮነን፣ ከምዚ ዓይነት ትሕዝቶ ዘለዎ መድረክ ንክትከፍት ሲ ቀሊል ኣይኮነ። ዋላ ብባጀት ዓይነት እንድሕር ርኢኻዮ፣ ማሲ ኣብ ጥራይ ኢድካስ ዋላ ሓንቲ ክትገብር ኣይትኽእልን ኢኻ ሎሚ። ሓቂ ንምዝራብ ከምዚ ድሌት እንተሎ መንገዲ ኣሎ እንዲ። ድሌት እንተሎ ዘይፍንቀል ነገር የለን። ሕጂ እቲ ቀንዲ ዛዕባና ሕብረተሰብ ኤርትራ ኣብ ነንሓድሕዱ ብምልኣት ብቅኑዕ ሃቐና ቅኑዕ ነገር ንምግባር እንዲ ተበግሶ። ብመልክዕ ባጀት ገለ ኣብ ዝብል ግን ገና ሓድሽ ስለ ዝኾነ እዚ ፕሮግራም ወይ እውን ኣብ ነንሓድሕድና ከዓ እቲ ህልው ኩነታትና ስለ ዘየፍቅዶ ብዙሕ ሽግራት ነይሩ ማለት እዩ። ስለዚ ካብ ንዮናታን ክወሃብ ካብ ዝግብኦ ከም ሆነራ፣ ንክብሮም ክወሃብ ካብ ዝግብኦ ከም ሆነራ፣ ካብዚ ገለ እንዳገበርካ እዩ ተሰሪሑ ሶፋር ማለት እዩ። ኦኬ፣ ንስ ኣፈልጥ ደለ። እወ፣ በዚ ኣጋጣሚ እቲ መንግስቲ ፍራንክፈርት፣ ከተማ ፍራንክፈርት ሲ ከምዚ ኣብ ምህናፅ ሕብረተሰብ ስለ ዝወፈርና ክንድቲ ከነውፅኦ ንኽእል ዓቕሚ ንነፍሲ ወከፍ ትፈልጥ ኢኻ ናይዛ ዓዲ ብሬሽኖም እንዳተቆፃፀረ የብለና እዩ ማለት እዩ። ንነገራት ንኣብነት ነዳራሽ ክብለልና ይኽእል እዩ። ከም ሓደ ናይ ኮሚኒቲ መዓልቲ ተሓሲቡ እቲ ካልእ ዝግበር ነገር ግን ክሽፍነልና ኣይክእልን እዩ። ስለዚ ንህዝቢ ክንሓትት ነይሩና። ከም ጀመርቲ መጠን ወይ ከም ኣብ ፈለምኡ ዘሎ ከዓ እሱ ክኸውን ኣይተኻእለን። ኣብቲ ዕለት ግን ነቲ ዕለት ክውን ንምግባር ንሕና ሓደ ካልእ ሜተድ ተጠቂምና ማለት እዩ። እሱ ከዓ እንታይ እዩ? ኮሚቴ ኣውፂእና። ካብ ፈለጥቱ ስነ ጥበባውያን የዕርኽቱ፣ ናይ ስደት ብፆቱ ገለ ዝኣመሰሉ ማለት እዩ። መምህር ሙዚቃ ኣቶ ሰሎሞን ገብረወልዲ፣ መምህር ኣብራር ዑስማን፣ ስነ ጥበባዊ ኣብራር ዑስማን ማለት እዩ። ኣቶ ኣብርሃም ተኽለ፣ ኣቶ ያዕቆብ ኣብርሃም፣ ኣቶ ሰሎሞን ፅገ፣ ኣቶ ተኽለማርያም ገብረገርግሽ፣ እዚኦም ዘለውዋ ኮሚቴ ጌርና ኣብ ነፍሲ ወከፍ ዋላ ነቲ ሕራይ ምስ በሉና ሲ ከመይ ንኸይድ ኣለና፣ እንታይ ንገብር ኣለና፣ እንታይ እንታይ ይኸውን እቲ መደባት ገለ ኣብ ዝብል ኣብ ነፍሲ ወከፍ ሓያል ፃዕሪ ኣካይዶም ማለት እዮም። እዞም ክስታይ መወዳእትኡ እቲ ክሽልም ዝኽእል ወይ እቲ ናቱ ስምዒት ክገልፀሉ ዝኽእል ሓደ ቦክስ ገዲፍናሉ ነቲ ህዝቢ ማለት እዩ። ኣብኣ ሽዑ ዮናታን መፂኻ ናትካ ፅሕፍ ኣቢልካ እታ ትድልየካ ነገር ኣብታ ፖስታ ትገብራ ማለት እዩ። ብከምዚ መልክዕ እዩ እቲ ውፅኢት ነይሩ። ካልእ ግን ንሕና ብግልና እቲ ላይፍ ታይም ኣቺቭመንት ኣዋርድ ስለ ዝበልናዮ ንዕኡ ይግብኦ እዩ ይበቕዖ እዩ ዝበልናዮ ህያብ ድማ ብመልክዕ ኮሚቴ ኣዳሊና ቀሪብናሉ ማለት እዩ። ካልእ ኣብዚ ከይጠቐስክዎ ክሓልፍ ዘይደሊ ልዑል ኣስተዋፅኦን ኣበርክቶን ናይ ፔን ኤርትርያ ማለት እዩ። ፔን ኤርትራ ኣብዚ ብጣዕሚ እዮም ተሓባቢሮም ብኩሉ ነገር ማለት እዩ። ምክንያቱ ተሃቐና ስለ ዝተረድኦም፣ ኣጋጣሚ ኮይኑ ኣነ ኣባል ፔን ኤርትራ እየ ከም ፀሓፋይ መጠን። እቲ ናይ ኣብራር ኣዋርድ ተዋሂቡሉ ዝነበረ ቅድሚ ቁርብ እዋን ትዝክሮ ትኸውን። ዝክረ። ከምኡ ተመሳሳሊ ስለ ዝኾነ ነቲ ሃቐና ተረዲኦም ንሳቶም እውን ኣብቲ ክገብርዎ ዝግብኦም ወይ ከነጥፍሉ ዝግብኦም ነገር ተሓቢሮም ማለት እዩ። ስለዚ ከምዚ ነይሩ ተስፋ ንገብር። ሕጂ ድማ ናይ ኩላትና ውፅኢት ነቶም ኩላቶም ዘለውና ምስ ሞቱ ምባል ከይኮነ፣ ዋይ ኣታ ከምዚ እኳ እዩ ነይሩ ገለ ደይኮነሲ ከለው ገለ ክንገብር። ምክንያቱ ምስ ኩሉ ከባቢናን ካልእ ማልእ እንተ ደኣ ርኢኻ ንሕና እቶም ክንገብር ዝግባኣና ሕብረተሰብ ግን ከዓ ክሳብ ሕጂ ወላ ሓንቲ ዘይገበርና ኢና። ተረዲእኒ። ስለዚ ንዕኦም ገለ ንገብረሎም፣ ንዓና ከዓ ብኡ መንፅር ንመንእሰይና ኣሃ ኣታ ለካ ከም ዝባሎ እዩ። ስለዚ ኣብታ ዝሓስኳስ ዝግባኣኒ ፀዓት ከፍስስ ዝብል መንእሰይ ከነጥሪ ማለት እዩ። ክብሮም ሓወይ፣ ሕጂ እዚ ዓይነት ናይ ክብሪ መዓልቲ ክቕፅል ድዩ ቀፃሊ ድዩ ዋላ ሳእ ነይራ? ያ፣ thank you ዮኒ ሓወይ። ክቕፅል እዩ ብርግፅ። ምክንያቱ እቶም ዘበርከቱ ሰባት መወዳእታ የብሎምን። ድሮ እውን እቲ ፕላን ናይ ዝቕፅሉ ሰባት መነመን እዮም ተረቂሖም ዘለዉ፣ ስለምንታይ ተረቂሖም ኣለዉ፣ ኩሉ ተወዲኡ ተፃፊፉ እታ ኮሚቴ ተረኪባቶላ። በታ ኮሚቴ ደረጃ ድማኒ ናብቶም ዝምልከቶም ኣካላት ርክብ ተጀሚሩ ኣሎ። ኣብ ዝሓፀረ እዚ ዓዲ ፀሓይ ምስ ጀመረ፣ ኣብ ዝሓፀረ ካልኣይ ግዜ ፍራንክፈርት ከምዚ ዓይነት ሴርሞኒ ከተዳሉ እያ። ብድሕሪኡ ድማ ናይ ህዝቢ ኩነታት እናተራእየ እንተ ደኣ እቲ ህዝቢ ሃይሊ ፓርቲስፔት ክገብረሉ ዝኽእል ኮይኑ ትዋይስ ፐር የር፣ እንተ ደኣ እቲ ህዝቢ ተሳትፎኦ ድርት ዝብል መሲሉ ድማ ሓደ ግዜ ኣብ ዓመት እናተገብረ ክቕፅል እዩ። ምስኡ ኣልጊብና ድማ ከምዚ በዓል ዮናታን ትገብርዎ ዘለኹም ዘይሕለል ኣበርክቶ ኣብ ውሽጢ ዓመት ከምዚ ላይፍ ታይም ኣቺቭመንት ጥራይ ዘይኮነሲ ኣብ ውሽጢ ዓመት እውን ንማሕበራት ድዩ ንውልቀ ሰባት ድዩ ንትካላት ድዩ ገለ ከምኡ መደብ እውን ኣለና ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ክብሮም ደሞዝ ካብ ቪስባደን ፍራንክፈርት እዩ ዘሎ። ክብሮም ሓወይ፣ እማ ደራፋይ፣ ሙዚቀኛ፣ ኣክተር ናይ ሙቪ፣ ደራሲ ናይ ሙቪ፣ ባዕልኻ እውን ትዋሳእ። እንታይ ኣሎ ካልእ ኣነ ዝረሳዕኮ ወይ ዘይትኽእሎ እስከ እንታይ ኣሎ ንገረኒ። ብልክዕ ዘይክእሎ ደኣ እንታይ ክኽብሎ እሞ፣ እዛ ዓለም ሒዛቶ ዘላ ተኽእሎታት መወዳእታ ዘይብሉ። ክገርመካ ሓደ ግዜ ሲ ከምዚ መጀመርታ ምስ ተመደብካ እታ ዩኒቨርሲቲ ሰርቪስ ትበሃል 141 ገለምታት ቀጨውጨው እንድያ። ሕጂ ከምዚ ዝበልካዮ ኣብ ገለ ኣብ ገለ ስለ ዝነጥፍ ናብ ገሊኡ እልይ ክብል ደልየ። ተመዲበ ከዓ በቲ ሞያይ በቲ ስርሐይ ከዓ ክሰርሕ ነይሩኒ ገለ። ሕጂ ኣብ ገሊኡ እዞም ናይ ኣብ ኤክስፖ ምሽ ኣለዉ ተላሃይቲ ደረፍቲ ገለምታት ገለ ብገለ ረኺቦምንስ ምሳና ዘይትሰርሕ ገለ ኢሎምኒ። ሕጂ እንታይ ትኽእል ገለ ኢሎምኒ። ኩሉ። ኣብቲ ክብተን ምስ ከድኩ ማለት እዩ። ቅድሚኡ ከዓ ኣነ ኣባል ጉጅለ ባህሊ ናይ ማዓስከር ሳዋ እየ ዘለኹ ገለ ቅድሚ እቲ ክስታይ ምባለይ ገለሲ፣ ከም ምናልባት እዚ ስታንድ ኣፕ ኮሜዲ ኮይኑ መፂኡ ዘሎ ሕጂ ባይዘወይ ላይፍ ድራም እንዳተፃወትና ከለና ዙርና እንዳተመረቐ ከሎ ላይፍ ድራም ተባላሻ ተሴራ። መበል ክንደይ ዙር ነርካ? ሶሪ። 16 ዙርያ። 16፣ ኦኬ። ሕጂ ንዕኡ ክሳብ ዘዕርዩ ንዓታ ቆልዓ ገለ ግበራ፣ መራሕ መድረኽ እየ፣ ገለ ግበራ እዛ ክሳይ ገለ ኢሎም ማለት ደይብ ናይ ደቂቕን ፈረቓን ዘይትኸውን ዕላል ተመጠጥክዋ፣ ተሰሓብክዋ፣ ገመድ ተቐየርክዋ። እዚ ኩሉ ሰብ ተሰሓቐለይ። ባይ ዲፎልት ስታንድ ኣፕ ኮሜዲ ሽዑ ተላሚደ ማለት እዩ ኣብቲ መድረኽ። ሕጂ ክንደይ ደቂቕ ተዛሪበ? 25 ደቂቕ። ክሳብ ገመድ ዝዕረቡ። ከይሓስብኩ። ከይሓስብኩ 25 ደቂቕ ተዛሪበ፣ ተዓርያ ምስ በሉኒ ተመስገን ኢለ ክሳይ ኣቢለ ማለት እዩ። ሕጂ ዋላ እቲ እዚ ሕጂ መፂኡ ዘሎ ሲ ቅድሚ ሰበይ እየ ጀሚረ ከይፈለጥኩ ማለት እየ። ሕጂ ኣብቲ ቅድሚ ምምራቕና ዝነበረ ግዜ ድማኒ ምስ ጉጅለ ያታ ዞባ ማእከል ክትጥርነፍ ኢለ ከይደ። እንታይ ትኽእል ኢሎምንስ፣ ከምዚ ሙዚቃ ፃወት፣ ከምዚ ገብር፣ ከምዚ ገብር ገለ ኢለ ክስታይ ገይረ። ሕጂ ምስዕሳዕ ኣይነገርኩ፣ ስዕስዕ ኣይበልክዎም። ኦኬ። እሶም ከዓ ብኮ ረኺቦምለይ ኢሎም እዮም መስለኒ። ነፀላ ህብ ኣቢሎም፣ ማለት እቲ ኢንተርቪው ገለ ምስ ወደአሲ ነፀላ ሂቦም ኣብቲ ኣዳራሽ ያላ በል ሳዕስዕ ኢሎም። ሕጂ እዚ ትኽልክል እንዳበልካ እዚ ኩዳ ዓረዛ ገለ ኢኻ። ኦኬ። ኣጋጣሚ ኮይኑ ቅድሚኡ ከምኡ ሳዕስዕ ይፈልጥን እየ። ግን ብተመስጦ ክሪኦም ፀኒሐ። ብኣመታን ከይተርፍ ኢለስ በቃ ትኽልክል ኢለ ምስኦም። በቃ ብዝኾነ ምስኦም ኣባል ኮይነ ቀፂለ ብከምዚ ማለት እዩ። ስለዚ ሲ ኣሎ ብዙሕ ዘይክእሎ ደኣ፣ ግን ዝፍትኖም ነገራት ከም ዝበልካዮ ከምዚ ኣብቲ ናይ ፅሕፈት ዓለም ብፍላይ ኣብዚ ሕጂ እዋን ኣብኡ እየ ዝያዳ ዘተኩር። እቲ ናይ ፊልም ቁሩብ ባጀት ብጣዕሚ ስለ ዝሓትት ኣዝየ ክነብረሉ ዝደሊ ዝፈትዎ ብኩሉ ነገሩ ገለ ነይሩ፣ ግን ባጀት ስለ ዝሓትት ከምቲ ዝድለ ኣይተንቀሳቐስኩሉን። ኢንፋክት ሓሳብና እውን ፍልይ ስለ ዝበለ፣ ምክንያቱ ምስ ገለ መሳርሕተይን መዛኖይን መንእሰያት ኮይንና ሲ ነዚ ዘሎ ናይ ዩቲዩብ ዝጠቅምን ዘይጠቅምን ስራሓት ሲ ገለ ደረጃ ክነትሕዞ ገለ ተባሂልና እተን ዝርካበን ዝፈተናያን ሲ ካብ ኤውሮጳ ሙሉእ ተዋፂእና ኣብ ሽወደን ከድና ኢና ሰሪሕናየን እተን ፊልምታት ማለት እዩ። ስታንዳርድ ናይ ኔትፍሊክስ ዘለወን ኩሉ ዋላ እቲ ሳብታይትል ትገለ ትገለ ጀስት ቋንቋና ጥራይ ትግርኛ ስለ ዝኾነ ብእንግሊሽ ክንገብረን ኣይከኣልናን እምበር ብኩሉ ዋላ እቲ ኣብ ኤዲቲንግ ኣብ ኣቆራርፃ ኣብ ገለ ብጣዕሚ ፅቡቅ ብዝኾነ ስራሕ፣ ናይ ብሓቂ ከዓ ሞያውያን ናይ ብሓቂ ተገዲሶም ዝሰርሑ ካብ ዝነኣሱ ክሳብ ዝዓበዩ፣ ምናልባት ፋሲል ተስፋይ ትፈልጦ ትኸውን፣ ካብቶም ናይ መጀመርታ ናይ ሙቪ ጀመርቲ ባሩድ 77 ኣብ ኤርትራ ካብኡ ጀሚርካ ብምሉኣቶም እቶም ኣብኡ ዘበሉ በዓል ወዲ መምህር ሰሎሙን፣ በዓል ዓወት ስዩም፣ ኮታ ኩላቶም ክትገልፆም ኣይትኽእልን ኢኻ። ብጣዕሚ ንፉዓት ሰባት ዝተሳተፍዎ ስራሕ ኢና ከነበርክት ፈቲና። ግን ከምዚ ክገልፀልካ ዝፀናሕኩ እቲ ዓውዲ ኣተባባዒ ኣይኮነን። ምክንያቱ ካብ ጁባኻ ኣውፂእካ ክሳብ ክንድኡ ገለ እንደገና ንነፍሲ ወከፍ ሰብ ከዓ ክትከፍለሉ ኣለካ፣ ናይ ትራንስፖርት ናይ ገለ ናይ ገለ ናይ ገለ። ኣብቲ ናይ ፊልም ቁሩብ ዝሕል ኢልና ኣለና። ተስፋ ንገብር ገለ ነገር ለውጢ ተረኺቡ ኣብኡ እውን ከነድምዕ። ሕጂ ዝያዳ ኣብቲ ናይ መዓልታዊ ስርሐይ ኣብ ከም ዝበልኩኻ ኣብ ገለ ገለ ናይ መዓልታዊ ንጥፈታትካ እንዳካየድካ ኣሕዋትካ እንዳሓገዝካ እቲ ናይ ፓሽን ነገር ድማኒ ከም ዝብለካ ዝያዳ ኣብ ፅሑፍ ኣተኪረ እየ ዝሰርሕ። እቲ ናይ ሙዚቃ ግን ከምዚ ፅምው ይብለካ እሞ ኣዴኻን ዓድኻን ትናፍቕ፣ ኩሉ ኩነታትካ ትርኢ ገለ ተስቆርቆር፣ ሽዑ ሒዝካያ ነታ ክራር ገለ ስኢልካ ከምኡ ንኸምኡ ጥራይ። ሽዑ እኮ እቲ ዝበለፀ ዜማታት ዝመፅእ ትፈልጥ ዶ? እወ፣ ንኸምኡ ገለ እየ ዝጥቀመሉ እሱ ሕጂ። ንዓ ተፃወት ንዓ ድረፍ ኢሎምኻ ዘይኮነሲ እቲ እዋን እቲ ኩነታት ገዲድካ ገለ ነገር ክትገብር ከለኻ ሽዑ እዩ እቲ መቐረት ዝመፅእ። ያ፣ ኣብ ከምኡ ጥራይ እየ ዝጥቀመሉ ማለት እዩ። ከም ዝመስል ብዝኾነ እምበር ዘይክእሎ ስእሊ የብሉን። ክብሮም ሓወይ፣ ሕጂ ብዙሕ ከም ትገብር እየ ዝርኢ ዘለኹ። ከምዚ ክንጠቕሶ ዝፀናሕ ምድራፍ ድዩ፣ ምፅሓፍ ድዩ፣ ሙዚቃ ምፅዋት ድዩ፣ ኣብ ሙቪ፣ ኮታ እንታይ ከ ዘይትገብር? መዓስ ኢኻ እዚ ኩሉ ግዜ ትረኽበሉ? ምክንያቱ እቲ ምሕጋዝ ነዚ ኩሉ መንእሰይ ሓገዝ ዘድልዮ ብዚ ከም ስደተኛ ዝመፅእ ኣብኡ ዝጠፍእ ግዜ ሲ ይርዳእኒ እዩ። መዓስ ኢኻ እዚ ኩሉ ተርክበሉ? ካብዚ ኮንካ እንትነብር ዶ ኖርማል ስራሕ ኣለካ ካልእ ሓቀ? እወ፣ ሕጂ እታ ናይ ሶሉስ መጀመርታ ብዓንደ ርእሱ ከምዚ ክትርእዮ ከለኻ እቲ ድልየት እዩ። ንኣብነት ከምዚ ሓደ ሰብ ክድውለለይ ከሎ ወይ ሓንቲ ሰብ ክድውለለይ ከላ ወላ ሓንቲ ክስታይ ከይተፀበኹ ኣነ ንዝሓለፍክዎ መንገዲ ወይ ኣነ ንዝተሸገርክዎ ነገር ከማይ ዝኾነ ሰብ ክሽገር የብሉን፣ ዝኾነ ፀገማት ከጋጥሞም የብሉን። ስለዚ ሰዓታት ክኸውን ይኽእል እዩ፣ ደቃይቕ ክኸውን ይኽእል እዩ፣ ገለ ብዛዕባይ መጀመርታ ባህሪ እዩ እቲ ቀዳማይ ነገር። ከምዚ ኣብ ውሽጢ ልብኻስ እንታይ ኣሎ? ከምዚ ሰባት ክትርኢ ከለኻ ትሕጎስ፣ ሰባት ክትሕግዝ ከለኻ ትሕጎስ ዲኻስ ወይስ ባጤራ ክትቆፅር ከለኻ ትሕጎስ? እዚ ካልእ ሕቶ እዩ ማለት እዩ ኣብ መጀመርታ ዝመፅእ ነገር። ሕጂ ብመሰረቱ ከምዚ ንዝኾነ ሰብ ኣብ ዝኾነ እዋን ዝደወለለይ ብዝኾነ ዕላማ ኪኖ ዓቕመይ እንተዘይኮይኑ ከእንግዶ ድልው እየ ክሳብ ዝኸኣልኩ ማለት እዩ። ካልእ ከም ዝበልካዮ ብዙሕ ወጣጥ ኣሎ። ስፐሲፊካሊ ሕጂ እታ ናይ ሰሉስ ግዜ ምስ ቪስባደን ፍሉሽሊንግስራት ገለ እየ ዝሰርሕ። እዚ ባይ ዲፎልት እየ ረኺበዮ። ከምዚ ካብ ኖቲንግሃም ዩኒቨርሲቲ ዝመፀት ሓንቲ ዶክተር ሳራ ፓላሲዮስ ትበሃል ነይራ። ሕጂ ንዓኣ ብዛዕባ ኤርትራውያን ሪሰርች ኣብ ትገብረሉ ዝነበረት እዋን ኣካምፓይን ዝገብራ ሰብ ደልያ ወይ ዝሕግዛ ዝትርጉመላ ገለ ደልያ ማለት እዩ። ኣነ ከዓ ኣብ ምብራቕ ጀርመን ተመሳሳሊ ዓይነት ስራሓት ይሰርሕ ነይረ ማለት እዩ፣ ከምዚ ብወለንታ ናተይ። ድሓር ምስ ሳራ ገለ ሰባት ኣራኺቦምኒ። እሳ ክትከፍለኒ ደልያ። ኣነ ብመንፅር ግዜይን ብመንፅር ሰዓተይን እንተ ደኣ ክሓስቦ ኮይነ እሱ ብዙሕ እዩ። ግን ንሳ እኳ ንደቂ ዓደይ ትሰርሕ ዘላ፣ ንሳ እኳ ንኣሕዋተይ ትሰርሕ ዘላስ ዋይኖት ኣነ? ሳራ ሕጂ ጓል ዓዲ እንግሊዝ ድያ ዋላ? ጓል እስጳኛ ኮይና ኣብ ኖቲንግሃም ዩኒቨርሲቲ ኣብ ዓዲ እንግሊዝ ዶክተራል ስታዲ ትገብር ዝነበረት ወይ PhD ናታ ትሰርሕ ዝነበረት ጓል እያ። እወ፣ ወፃእተኛ ማለት እዩ። ሶ ኦኬ፣ ተረዲአካ። እወ፣ ግን ምስ ኤርትራውያን ክሳብ ክንድኡ ጥቡቕ ርክብ ኣለዋ፣ ክሳብ እውን ናብ ትግርኛ ዋላ እውን ትኽእል። ውይ፣ ኦኬ። ሕጅስ እዚ እሳ እንዳሰርሐትሲ ስለምንታይ ኣነ ይሰርሕን ገለ? ብኸምኡ ሕጂ ምስ ብዙሓት ኣብቲ ከባቢ ዝነበሩ፣ ኣብቲ ዝነበርክዎ ከባቢታት ምስ ብዙሓት ሰባት ክላለ ክኢለ ማለት እዩ፣ ምስ ብዙሓት መንእሰያት። ሕጂ ብመንፅር ተርጓሚ ናይ ቋንቋ እንግሊሽ ስለ ዝተላለዩኒ ዓቕሚ ክህልዎ ክእል ኢሎም እቲ ዘለዎም ነገራት ከካፍሉኒ ጀሚሮም ማለት እዩ። ኣነ ከዓ ብልበይ ስለ ንምሕጋዝ ኩሉ ግዜ ድልው ስለ ዝኾንኩ ወላ ሓንቲ ነገር ከይሓተትኩ ካብኣቶም ብዙሕ እዋን ሰሪሐ ማለት እዩ። ሕጂ ሰሙን ሙሉእ ዋላ ነቲ ናይ ሰሉስ ጉዳይ ክዳሎ እንተቐኒ ሰሉስ ጥራይ እዩ ግን ከም ስራሕ ዝሕሰበለይ። እወ፣ ተረዲእካ። ግን ኩሉ መዓልቲ ኣብ ከምኡ ኣለኹ። ብዓቢኡ እዚ ኣብ ኡቡንቱ ሃውስ ዝነጥፎን ዝሰርሖን ድማኒ ተጠቕሊሉ ክረአ ከሎ ሰብ ምሕጋዝ እዩ። ሰብ ካበይ ይምፃእ ደልዩ ወይ ባህ ኢልዎ ዝፍጠር ሰብ የለን። ጀርመናውያን ኣለዉ ሓገዝ ዝደልዩ ካባና። ፕራክቲኩም ዝገብሩ ደቂ ጀርመን ኣለዉ ምሳና። ካብ ዝተፈላለያ ሃገራት ኣፍሪቃ መፂኦም ምሳና ፕራክቲኩም ዝገብሩ ኣለዉ፣ ምሳና ቲያትር ዝሰርሑ ኣለዉ ገለ። ሕጂ ምናልባት ፈቃደኛታት ነይሮም እንተዝኾኑ እዞም ሰባት እዚኦም ኣበይ ምተወልዱ ኢልካ ትሓስብ ገለ ነው። ከምዚ ሶ ሰብ ፈትዩ ኣይተወለደን። ካበይ ምፃእ ብየን ምፃእ ብዘየገድስ ድማ ብምልኣት ኣብ ምሕጋዝ ይነጥፍ ማለት እዩ። ከምዚ ይመስል። ሕጂ ግዜ ብጣዕሚ እዩ ዝሓተካ፣ ሓይሊ ብጣዕሚ እዩ ዝሓተካ። ሓደ ሓደ ግዜ ክሳብ ከመይ ገይረ እየ ነዚ ሰሚዐስ ናብ ዓራትካ ክትከይድ ትስቀቕ። ዓራትካሲ ይነፍገካ፣ ውፃእ ይብለካ፣ ናብ ገለ ዋዕዋዕ፣ ናብ ገለ ድምፂ፣ እቲ ኣብ ውሽጥካ ዘሎ ድምፂ ክወፀልካ ኣረ ነው ክነግረካ ኣይክእልን እየ። ክሳብ ከምኡ ትጭነቀሉ እዋን ኣሎ። ምክንያቱ እቶም ሰባት መታን ክወፀሎም ልክዕ ከም ሓደ ቴራፒስት ገለ ንስኻ ዝቁቕ ኢሉ ናባኻ ከውፅእዎ ትገድፎም ማለት እዩ። ምስ ኣውፅእዎ ናብ መንገዲ ፍታሕ ገፅካ ከዓ ንስኻ ትኸይድ። ስለዚ ብጣዕሚ እዩ ኣሸጋሪ። ሶሪ ግን ብልበይ ደስ ኢሉኒ ዝገብሮ ነገር ድማ እዩ። ዋላ ክሳብ ክንድኡ ዝፈታተነኒ ይኹን ደስ ኢሉኒ ዝገብሮ ነገር እዩ። إذاعة إرينا، صوت مستقل لإريتريا. ክብሮም ሓወይ፣ ሕጂ እዚ ኣነ ንስኻ ንዕሎ ዘለና መዓት ሓገዝ ዘድልዮም ኣሕዋትናን ኣሓትናን፣ ካብ ሃገርካ ተሰዲድካ ወፂኻ ኣብ ዘይትፈልጦ ዓለም ክትዓልብ ከለኻ፣ ከምዚ ንኣብነት ከምዚ ኣብ ጀርመን ንበሎ ኖ፣ ይርዳእካ እዩ፣ ዓቕልኻ ይጸበካ። ብንእሽተይ ነገር ትጽቀጥ ኢኻ፣ ተረዲእኻኒ? ምናልባት ሕጂ ንስኻ እቲ ሽግራቶም ከኣ ስለ ትፈልጦ ስለ ዘማኽሩኻ ዘለዉ፣ ቀዳመይቲ ነገር ክገብርዋ ዘለዎም እንታይ እያ? እቲ ዝኸፍአ ነገር ኣብዚ ዘጋጥሞም ከ እንታይ እዩ? እንታይ እዩ ከትፍትሑ? ኩሉ ከ ባዕልኻ ትፈትሖ ትኽእል ዲኻ? ቀንዲ እቲ ስራሕ ናትካስ እንታይ እዩ? ኣነ ፕሮፌሽናል ናይ ከምኡ ኣይኮንኩን። ማለት ዋላ እኮ እቲ ዝተፈላለየ እቲ ስርሓትን ሽግራትን ዝምህረካ ነገር እንተሃለወ፣ ኖ፣ ምስቲ ተመክሮኻን ከም ሰብን፣ ከም ደቂ ዓድኻ፣ እዚኦም ሲ ናትካ እዮም፣ ኤርትራውያን እዮም፣ ኖ፣ መብዛሕትኦም። ሕጂ ሓገዝ ኣብዚ ኣላ፣ እንታይ ክግበር ከም ዘለኒ ይፈልጥኒ፣ ከምዚ ዓይነት ወረቐት መጺኒ ክንብቦ ይክእልኒ። ሕጂ መዓት ሓገዝ ዘድልዮም ኣለዉ። ንዕኡ እየ ክምልሰልካ ዮና ሓወይ። ሕጂ እንታይ እየ ክብለካ ደልየ መስለካ? ኣነ ፕሮፌሽናል ናይ ከምኡ ይኮንኩን፣ ግን ምስ ኤክስትሪምሊ ፕሮፌሽናሊስትስ እየ ዝሰርሕ ኣብ ከምኡ ማለት። ሕጂ ፕሮፌሽናል ተርጓማይ እውን ኣይኮንኩን ናይ ቋንቋ ጀርመን። ቋንቋ ጀርመን ክእለተይ ኣዝዩ ውሱን። ግን ብዝተኻእለኒ ምስ ደቂ ዓደይ ጽቡቕ ናይ ምርድዳእ ዓቕሚ ስለ ዘለኒ የራዳድኦም፣ ኣብኡ እውን ብዓቕመይ ይሕግዞም ማለት እዩ። ሕጂ ኣብ ከምዚ እንታይ እዩ ዝመጽእ እቲ ማለት እቶም ልክዕ ክኢላታት ጽቡቕ ገይሮም ክላሪፋይ ክገብርዎ ወይ ድማ ኤክስፕሌን ክገብርዎ ይኽእሉ እዮም ነዚ ነገር እዚ። ብናተይ ተመክሮ ክሪኦ ከለኹ መጀመርታ ኣብ ደቂ ዓድና ዝዕዘቦም ነገራት ገለ ማለት እዩ። መጀመርታ ሓገዝ ከም ዘድልየካ ምፍላጥ፣ ንስኻ ጥራይ ኣይኮንካን ተሓጋዚ፣ ዋላ እቶም ትነብረሎም ዘለኻ ሕብረተሰብ ሓገዝ የድልዮም እዩ ኣብ ዝተፈላለየ ነገራት። ስለዚ ሓገዝ ኣብ ዘድልየካ እዋን ከክንዲ ኣብ ኮቦርታኻ ኣቲኻ ኣብ ገለ ኣቲኻ ትሽገር፣ ሓገዝ ከም ዘድልየካ ዓው ኢልካ ምዝራብ። ነቲ ሓገዝ ከድልየካ ከሎ ድማ ኣበይ ኢኻ ክትሕገዝ ትኽእል፣ ክሕግዙኻ ንዝኽእሉ ሰባት ክትረክብ ክትክእል ኣለካ። ሓንሳብ ኣብዚኣ ክብሮም ሓወይ፣ ንኣብነት እዞም ኣብ ጀርመን ወይ ኣብ፣ እስኻ ኣብ ጀርመን ስለ ዘለኻ እየ፣ ፍራንክፈርትን ከባቢኣን ዘለዉ ሓገዝ ንዘድልዮም ኣሎ ዲ ሆትላይን ደዊሎም ከምዚኣ ጸገም ኣላትኒ፣ መን ክሕግዘኒ ይኽእል ክብልሉ ዝኽእሉ ኣለዉ ድዮም? ኣበይ ይረኽቡኻ ንኣብነት ንዓኻ? ሕጂ ንኣብነት እቲ ቪስባደን ፍሉሽሊንግስራት ዝብል ብራንች ወይ ጨንፈር፣ ንሱ ሕጂ ኦንላይን ክስታይ ኣለዎ። ምናልባት ውሕድ ግዜ እዩ፣ ሶሉስ፣ ረቡዕ፣ ሓሙስ ድሕሪ ናይ ስራሕ ግዜ ማለት ወይ ድሕሪ ቀትሪ ካብ ሰዓት 5 ካብ ሰዓት 4 ንድሕሪ ኣብ ዘሎ ክሳብ ሰዓት 9 ከባቢ ኦንላይን ቴሌፎን ሓደ ዝቕበል ሰብ ኣለና። ንቕበል ኢና ማለት እዩ። ካልእ ናይ ኡቡንቱ ሃውስ፣ ኣብ ኡቡንቱ ሃውስ ከዓ ከምዚ ንብሎ ዘለና ማለት እዩ። ብውልቀ ሰባት ክሕግዝ ይኸብዶ እዩ፣ ምክንያቱ ዓቕሚ ሰብ ብጣዕሚ እዩ ድሩት። እንተዘይኮይኑ ግን እንታይ ክገብር ይኽእል መስለካ? ስፐሲፊካሊ ኣነ እዚኣን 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 ጉዳይ ኣላትኒ ኢሉ ንዝደወለ ሰብ ወይ ንዝፀሓፈ ሰብ ናበይ ክኸይድ ኣለዎ ንመርሖ ኢና። ምክንያቱ ብዙሓት ኣለዉ ናይ ከምኡ ክስታያት። ስለዚ ናባኻትኩም ክመጽእ ከሎ ወላ ሓንቲ ጣጣ የብሉን፣ ዝኽፈል የብሉን። ወላ ሓንቲ ነገር የብሉን። ወላ ሓንቲ በቃ ዋላ እውን እንተ ደኣ ጸገም ኣለዎ። እቲ ጽቡቕ ነገር ናይ ጀርመን ሕጂ ኣብዚ እዩ ንሓ ኖ፣ ኖ፣ ክሊር ንምግባር እየ፣ ጠፊእኒ ኣይኮነን ክብሮም ሓወይ። እወ፣ ሕጂ እንተ ደኣ ሓደ ሰብ ሲ ጸገም ኣለኒ ናይ ትራንስፖርት እውን ከምዚ ከምዚ ተሸጊረ እየ ከፊለ መጺአ እንተ ኢሉ፣ እቲ ሪፋንድ ይግበር እዩ። እቲ ናይ ክስታይ እውን ይኽፈለሉ እዩ ማለት እዩ። ዋላ ኣብቲ ናይ ፍሉሽሊንግስ ራት እየ ዝብለካ ዘለኹ። ክሳብ ከምኡ ግን እንታይ እዩ መሰረታዊ ነገር ዘድልየካ ነገር ክትፈልጥ ኣለካ። እታ ተድልየካ ዘላ ኤግዛክትሊ ክትፈልጥ ኣለካ። ኣንታ ክብሮም ሓወይ፣ ትማሊ ትማሊ በትረይ ደርብየ ዝመጻኹስ እዚ ክፈልጥ ኣለኒ፣ ወላ ሓንቲ ክፈልጥ ኣይክእልን እየ። መጽየ ኣለኹ፣ ገለ ጽሑፍ ሰዲዶምለይ፣ እዚኣ ጥራሕ እየ ዝፈልጥ። እንታይ እያ ተጻሒፋ ዘላ ከንብብ ኣይክእል፣ ገለ ይክእል። ኣሎራ። ኣበይ ሕጂ ሲ ካባይስ ብዙሕ ኣይትጸበ ማለት እየ። ጽቡቕ። ኩሉ እንዲ ዝጽልምተካ። ኣብኣ እየ ዝያዳ ክሊር ክገብራ ዝደሊ። እታ ዝመጻትካ ደብዳቤ ኣብ ገዛ ገዲፍካያ እንዳሓለፍካ ከለኻ ንኦፊስ ተላግሰና። ያ ደብዳቤ መጺኣትኒ ነይራ፣ እስከ ንገረለይ፣ እስኻ ምሽ ጀርመን ትኽእል ኢኻ? እዋ። ጸጉረይ እንዳጠወኹ ከምኡ ብለካ። What the hell? እንታይ እያ መጺኣትካ ደብዳቤ? ብዛዕባ ምንታይ እያ? እንታይ እየ ዝፈልጥ ኣነ? ካበይ እየ ከምጻልካ? እንታይ እየ ክብለልካ? ደሓር ገጽ ይዛረብ እዩ፣ ዓይኒ ይዛረብ እዩ። እዋ። ሽግራትካ ኣብ ዓይንኻ ይንበቡ እዮም። ጸጉርኻ እንዳጠወኻ 360 ዲግሪ ርእስኻ እንዳዞርካ ከመይ ገይረ ኣነ ጸገማትካ ክርድኦ? ኤግዛክትሊ። ግን እታ መጺኣትካ ደላ ደብዳቤ እንታይ ኢኻ ትገብር? እታ ደብዳቤ ሒዝካያ ትመጽእ። ዘድልዩ ኣብ ጀርመን ክትነብር ዝተዋህቡኻ ዘድልዩ ዶኩመንታት ከዓ ሒዝካዮም ትመጽእ። ኦኬ። ነዚኦም ሒዝካ ምስ መጻእካ ቀዳምነት መን ኢኻ እስኻ? እታ ወረቐትካ ተረክብ። ወረቐትካ ኢኻ ትሕተት። ፓስፖርት ናትካ ድያ እታ ኣውፈንታልትስ ናትካ ትሕተት ማለት እዩ። እሳ ተረክብ። ብድሕሪኡ ኣምጺኡካ ደሎ ጉዳይ ከ እንታይ ክገብረልካ፣ እንታይ ክሕግዘካ እዩ ድብለካ እቲ ዝሰምዓካ ደሎ ሰብ። እዋ። ነታ ደብዳቤ፣ ደብዳቤ ድያ መጺኣትካ? ኦኬ፣ ነታ ደብዳቤ ትህቦ። ኣሃ፣ ናይ ክንድዚ ወርሒ ከፈልካ ንብልኹ ኣለዉ እሞ ብኸመይ ኣገባብ ትኸፍል? ብዛዕባኡ ድዩ? እሱስ ደሓን ባዕለይ ክኸፍሎ እየ ገለ ትብል። ትኸይድ። ዘን ዘሰይም ሽግር ሒዝካ ከዓ መሊስካ ድሕሪ ኣዋርሕ ከዓ ትምለስ። ኖርማሊ ዓቕሚ እንተዘይብልካ ክትፅሕፈሎም ነቶም ዝፅሕፍልካ ዘለዉ፣ ሰዲዶምልካ ዘለዉ ደብዳቤ፣ እዋ። ኣነ እዛ ደብዳቤ እዚኣ መፂኣትኒ፣ ዓቕሚ ናይ ጀርመን ከዓ የብለይን፣ ክፅሕፍ ኣይክእልን እየ። ስለዚ ነዞም ሰባት እዚ ደብዳቤ መሊስኩም እታ ዘላ ሽግረይ ክተረድኡለይ ትኽእሉ ዶ? እዚኣን እዚኣን እያ ጉዳየይ። ደብዳቤ ፀሓፈለይ ከይበልኩኻ ኣነ ዮናታን ደብዳቤ እንተፅሒፍካለይ ምናልባት ክኸሰካ ክእል እየ ጀርመኒ። እዋ። መን ፀሓፈለይ ኢልካ። እዋ። ስለዚ ደብዳቤ ፀሓፈለይ ከይተባህሉ ኣይፅሕፉን እዮም እቶም ሓገዝቲ ሰባት ድማ። እዋ፣ እዋ። እታ ዘላ ሽግርካ እንተ ደኣ ኣፍሊጥካዮም ግን ንዓኣ እሳቶም ከዓ ይፅሕፉልካ ወይ ድማ እቲ ክትገብሮ ዘለካ መንገዲ ይነግሩኻ። ንኣብነት ብናይ ዓድና ነገር እሞ ንርኣዮ። እዋ። ኣብ ሓደ ዘይትፈልጦ ዓዲ ክትከይድ ከለኻ እንዳሓተትካ ኢኻ ትኸይድ። እዚ ማለት ቀራና መንገዲ እንተፀኒሑካ ኤነይትያ ናብታ ደሊኻያ ዘለኻ ዓዲ ኢኻ ትሓትት እምበር ካልእ ሰብ ክኸደልካ ኣይክእልን እዩ ናብቲ እስኻ ትደልዮ ዘለኻ ዓዲ። ስለዚ እቲ ጉዕዞ ንስኻ ኢኻ ትጓዓዞ። ኣብ መንገዲ እንዳኸድካ ከለኻ ግን ንስኻ እንታይ ትገብር? ንሰባት ትሓትት። ምኽንያቱ ቀራና መንገዲ ምስ ኣጋጠመካ መታን ከይትጋገ እሞ ናብ ዘይተደልየ ከይትኣቱ። ስለዚ ደቂ ዓደይ ወይ ኣሕዋተይ ክፈልጥዎ ዘለዎም ነገር ድማ ኣብ ጉዕዞ ህይወት ብዙሕ ነገራት ኣሎ። እዋ። እቲ ትሓቶ ዘለኻ ሰብ ሓበሬታ የስንቐካ። እቲ ሓበሬታ እኹል እንተዘይኮይኑ እዚ ኣይኣኸለንን፣ እንታይ ክገብር ኣለኒ፣ ናበይ ካልእ ክኸይድ? ኦኬ፣ ምናልባት እዚ ልዕሊ ዓቕምና ከምዚ እዩ። ወይ ድማ እዚ ዝሃብካኒ ኣይክእሎን እየ፣ ክገብሮ ይክእልኒ፣ ክገብረለይ ዝኽእል ሰብ ከትፈልጥ ዶ? ኦኬ፣ እሞ እዚ ንሕና ክንገብሮ ንኽእል ኢና፣ ካብዚ ንኔው ደሎ ድማ ኣብ ከምዚ ኺድ። ስለዚ እንታይ ኢኻ ትገብር ዘለኻ? እቲ ጉዕዞ ንስኻ ኢኻ ክትጓዓዞ። እዋ። ምሉእ ስንቂ ግን ካብ መን ትረክብ ኣለኻ? ካብቶም ነቲ ጉዳይ ዝምልከቶም ሰባት። ከምዚኣ ዝሪኦ ዘለኹ ክብሮም ሓወይ፣ እቲ ሽግርሲ ዓብዪ ኣይኮነን ማለት እዩ። ሰኣን ምርድዳእ፣ ሰኣን ሓደ ክልተ ነገራት፣ ዝመፀካ ደብዳቤታት ድዩ ዝመፀካ ፅሑፋት ድዩ ኣብ ሓደ ፎልደር እቲኻ ዘይምጥፋእ ሒዝካዮ ምምፃእ ዘድልየካ ወረቓቕቲ። በዚኣ ዶ ክንድምድማ? ተወሳኺ ንእሽተይ ክውስኸካ። ንኣብነት ከምዚ ዮናታን ኣብ ጀርመን 40 ዓመት ትገብር። እዋ። ኣብ ጀርመን ግን ኣብ ሓንቲ ክሽነ 40 ዓመት ተዓቢጥካ ወይ ኣብ ሓንቲ ሽቓቕ ወይ ኣብ ሓንቲ ላጋ 40 ዓመት ዓቂብካ ነይርካ። ኩሉ ዝመፀካ ነገራት ከዓ ብፅቡቕ ኣሳሊጥካዮ። እዋ። ሽዑ ኣነ ሃንደበት መፅየ ገለ ብፍላይ እዚ ብኦንላይን ቤሽቴለን ዝግበር ነገራት፣ ብኦንላይን ዝግዝኡ ነገራት፣ ብኦንላይን ዝፈጥርዎም ሽግራት ማለት እዩ። ሽዑ ብጫ ደብዳቤ እያ ትመፅእ ኣብ ጀርመን፣ ትፈልጣ ኢኻ። እስኻ 40 ዓመት ኣብ ሓደ ላጋ ሰሪሕካ ዋላ ሓንቲ ኣፍልጦ የብልካን ብዛዕባ እቲ ክስታይ። እዋ። ሓደ ክኢላ ናይቲ ጉዳይ ብኸምዚ ከምዚ ከምዚ ኢኻ ትፈትሖ። ስለዚ ቀዳማይ ገጽ ናቱ ብኸምዚ ክንምልሰሎም ኢና፣ ካልኣይ ገጽ ከዓ ከምዚ ኢሉካ ከሎ፣ እዋ። ዋ ዮናታን 40 ዓመት እንዲ ገይሩ ብዛ ዓዲ፣ ዮናታን ዝበለኒ እየ ድገብር ኢልካ ከይድካ ትኸፍሎ። ሽዑ እታ ጉዳይ ንዘይውዳእ ግዜ ትጥምጠመካ ማለት እዩ። ስለዚ ንነበር ዘይኮንካ ትሓትት፣ ንኽኢላ ኢኻ ትሓትት። ኩሉ ሰብ ነናቱ ብራንች ነናቱ ዓቕሚ ኣለዎ። ከምዚ ጌርና እንተበልና ይኣኽለና ይመስለኒ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ክብሮም ደሞዝ ካብ ቪስባደን ፍራንክፈርት ጀርመን እዩ ዘሎ። ክብሮም ሓወይ፣ ዓንተቦይ ሓቢርካኒ ነርካ። ዋላ ነቶም ጀርመናውያን ነቲ ናትና ጽቡቕ ባህሊ ንምልላይ ኣብቲ ኡቡንቱ ሃውስ ብዙሕ ጻዕሪ ከም ተካይዱ፣ እቲ ጽቡቕ ገጽ ናትና ንዕኦም ንምርኣይ ማለት እዩ። ኣብዚ ሰዓት እዚ ግን ካባኻ ዝሕባእ የለን። ክንደይ ጸገማት፣ ኤርትራዊ እየ ተልካ ኣብዛ ሰዓት እዚኣ፣ ብፍላይ እዚ ብዛዕባ ናይ ምቕታል ገለመለታት ሕማቕ ዜናታት ክወፅእ ዝቐነየ ንኹልና እዩ ትንክፈና። ተረዲእኻኒ? እወ። እጂ ዋላ ኣነ ብስራሕና ሲ ኣልዒሎምኒ ይፈልጡን እዮም። ኤርትራዊ ምዃነይ ምስ ፈለጥኩ ግን ዝተዛረቡኒ በዚ ጉዳይ እዚ ኣለዉ። እዚ ኸ ከመይ ኤፌክት ኣለዎ ኣብቲ ናታትኩም መዓልታዊ ስራሕ? እስፔሻሊ ኣብቲ ናይ ኡቡንቱ ምስቶም ጀርመናውያን ጽቡቕ መልክዕ ናትና ንምርኣይ ምስኦም ትገብርዎ ንጥፈታት። ዮርና ሓወይ፣ ሲምፕሊ ከምዚ ኣነሲ ኣብ ፊልም ከባቢ፣ ያ፣ ካልኣይ ዓመተይ ወይ ፊልም ፍራውንሬሽት ኢስ ሜንሽንሬሽት ገለ። እወ። ኣብኡስ ካልኣይ ወይ ሳልሳይ ዓመተይ ኮይኑ ኣሎ ኣብኡ ኣባል ኮይነ፣ እንዳተኸፈልኩ ከስምረላ ባይዘወይ እንዳተኸፈልኩ ኣብ ነፍሲ ወከፍ ሰሚናር ናቶም፣ ኣብ ነፍሲ ወከፍ ወርክሾፕ ናቶም፣ ኣብ ነፍሲ ወከፍ ፕሮግራማት ናቶም እንዳተሳተፍኩ ማለት እዩ። ስለዚ እንታይ ንምባል እየ እናተኸፈልኩ ኢለ ዘድምቓ ዘለኹ? ኣነ ምስ መዓት ደቂ ኣፍጋኒስታን፣ ደቂ ሶርያ፣ ደቂ ገለ፣ ደቂ ገለ እየ ዝመሃር። እቲ ክመሃር ከለኹ እቲ ትምህርቲ እሞ ከዓ እናተኸፈልና ገለ። እወ። ብዙሕ ግዜ ንሕና ከዓ ነቃልዖ ኢና ከምኡ ነገር ከጋጥም ከሎ። ወላ ሓደ ሰብ ዝግደስ የለን። ዋይ፣ መዓት እኮ እዩ ዘሎ ወዲ ዓደይ ስራሕ ዝደሊ ኣብ ገለን ኣብ ገለን ዝኸይድ። ኣብ ከምዚ ነገራት ከዓ ክሳተፉ መታን ኢለ እየ ንእግረ መንገደይ ዝትንክፎ ዘለኹ። እወ። ኣብኡ ሕጂ ኣብ ነፍሲ ወከፍ መዓልቲ ሰለስተ ደቂ ኣንስትዮ ብናተን ኤክስ ፓርትነር ድዮም ዋላ ብናተን ፓርትነር ብገለ ይቕተላ እየን። ሕጂ እቲ ቅትለት እቲ ገለ ኣባና ዝተጀመረ ወይ ኣባና ፍሉይ ሓድሽ ነገር ገለ ኣይኮነን። ግን እንታይ እዩ፣ እተን ሜድያታት ከመይ ገይረን እየን ዝጥቀማሉ? ንሕና ኸ ከም ሕብረተሰብ ከምዚ ኢልና እዚ ኩሉ ሰሃራን ባሕርን ሰጊርና፣ እዚ ኩሉ መከራ ናይ ኤውሮጳ ተፃዊርና ገለ እናነበርና ከለና፣ ነታ በዓልቲ ቤትና፣ ነታ ኣደ ደቅና፣ ነታ ናይ ፅባሕ ራእይና ተርእየና ሰበይቲ ከምዚ ጌርና ክነብላ ከለና ብጣዕሚ እዩ ዘሕፍር፣ ብጣዕሚ እዩ ዘነውር። ኣብ ነንሕድሕድና ጥራሕ ዘይኮነ ክብሮም ሓወይ፣ ንሓንቲ ጓል 14 ዓመት ኣብ ጽርግያ ሓደ ኤርትራዊ ቀቲልዋ ብዓቢ ተጻሒፉ ኩሉ ጋዜጣ ክወጽእ ከሎ፣ ቴሌቪዥን ተኣኪቦም እቲ ናታ ምሽክነይቲ መንግስቲ ሰማይ ዋርሳ ቀብሪ ከመሓላልፍዎ ከለዉ፣ ብድሕሪኡ እቲ ከንቲባ ናይታ ዓዲ ንሳ ተቐመጣ ዝነበረ ተኣኪቦም፣ ብጣዕሚ ስምዓካ እዩ ዋላ ማሲ። ሕጂ እዚታት ሲ ኣብቲ ትገብርዎ ምስቶም ጀርመናውያን ጽቡቕ ርክብ ዘለኩምስ እንታይ ዕንቅፋት ይፈጥረልኩም? እዚኣ ክፈልጥ ደሊ። ብጣዕሚ እዩ። እዚ ዕንቅፋት እኮ ከምዚ ዋላ ክትሓስቦ ከለካ ባዕሉ ዝተፈጸመ ነገር እኮ እዩ እዚ። ምክንያቱ እንታይ መሲልካ? ከምዚ ኖርማሊ ኣነ ሕጂ ብዛዕባ ኤርትራ እንዲ ኣጸቢቐ ዝፈልጥ፣ ከምዚ ክንዓቢ ከለና ኣብ ኤርትራ ሲ ኢትዮጵያውያን ነይሮም፣ ሱዳናውያን ነይሮም፣ ሶማላውያን ነይሮም፣ የመናውያን ነይሮም፣ ደቂ ካልኦት ሃገራት ከዓ ብተዛማዲ ገለ ነይሮም ማለት እዩ። ኣትሊስት ሕጂ ኣብቲ ዳሕረዋይ ግዜ ክምፅአልካ፣ እትረፍ ግደፎ እዞም ክፅብፅበልካ ዝፀናሕኩ። UN መፂኡ ኣብ ኤርትራ እትረፍ ሰብ ቀቲሉልካሲ ንሓብትኻ ኣውሊድዋ ወይ ድማ ንኤርትራዊት ሒዝዋስ ክሳብ ክንዲ ምንታይ ፀላዕላዕ ኣለና ነይሩ ንሕና ከም ኤርትራውያን። ስለዚ ኣብቲ ሕብረተሰብ ናይ ጀርመን ከዓ ከምዚ ዓይነት ውርደት፣ ከምዚ ዓይነት ነውሪ፣ ዋላ እኳ ከምዚ ዝብለካ ዘለኹ ኣብ ነፍሲ ወከፍ መዓልቲ ወይ ኣብ ነፍሲ ወከፍ ሰለስተ መዓልቲ ደቂ ኣንስትዮ ብከምዚ ይቕተላ እየን፣ እዝን እዝን ፀገማት የጋጥመን እዩ ዝብል ስታስቲክስ ዋላ እንተሃለወ ኣብቲ ሕብረተሰብ፣ ካብቶም ካብ ጸሊም ኣፍሪቃ መጺእና ኣሽሓት ማይልስ ተጓዒዝና ኣብ ሃገሮም ዓሪፍና ብናቶም ወልፌር ከይተረፈ እናነበርና ኩሉ ጸጋታት ተገይሩልና ዘለና ደቆም ክጠፍኣ ከለዋ ዝስምዖም ሕርቃንን ዝስምዖም ጽልኣትን ክነግረካ ኣይክእልን። ብጣዕሚ እዮም ዝጽየፉኻ፣ ግን እቲ ሕብረተሰብ ከዓ ካብን ናብን ከዓ ይፈላለ እዩ። መን እንታይ እዩ ዝሰርሕ ዘሎ የላሊ እዩ። ንኣብነት ከምዚ ኣብ ሓንቲ ሬስቶራንት ወይ ኣብ ሓንቲ ባር ክትኣቱ ከለኻ ናትካ ማነር ብጣዕሚ እዩ ዘገድስ። ንስኻ ነቶም ዘገልግሉኻ ዘለዉ ሰባት ከመይ ኢኻ ትሪት ትገብሮም? ከመይ ጌርካ ኢኻ ትቕበሎም? ከምቲ ናይ ዓድና ኮበሮ ቁሩብ ዝጎድሎ ጣቕዒት ገይረ እንተፀዊዐያ ንሓንቲ ብዛ ዓዲ ዘላ መቸም እንታይ ክስዕበኒ ከም ዝኽእል ርዱእ እዩ። ራውስ እዩ ክመፅእ ነው። ስለዚ እቲ ናትካ ማነር ብጣዕሚ ኣገዳሲ እዩ። ስለዚ ንሕና ኣብ ህንፀት ሕብረተሰብ ዝተወፈና መንእሰያት ኢና። ኩሎም እዞም ኣብዚ ዘለዉ ማለት እዩ፣ ዕድመ ዝፀገቡ ኣቦታትን ኣዴታትን እውን ኣለውና ምሳና፣ ኣብ ኩሉ ዝሳተፉ ማለት እዩ። ስለዚ እቲ ናትካ ክስታይ ተራእዩ እምበሺ ከምዚ ፍሉይ ክዳውንትስ፣ ስፔሻል ክዳውንትስ፣ እዚስ ንደቂ ዓድኹም ክኸውን ይኽእል እዩ። ምናልባት ንሕና ካብ ብላሽ ኣብ ኮንቴነር ካብ ነእትዎ ገለ ብሉኻ ነው። ሕጂ እቲ ፅቡቕን እቲ ክፉእን ብሓደ ከምፅኦ ደልየ። ገሊኦም ከዓ ኣዝዮም ምሳኻ ቀሪቦም ፀኒሖም ከም ዝብሎ ዘለኻ ነገራት ክርእዩ ከለዉ ልክዕ ከምቲ ናትና፣ ልክዕ ከምቲ ናትና። ኢንጂነር ከድር ኣሕመዲንስ ኣብ መፅሓፉ፣ ኣብታ ተረፍ ትብል መፅሓፉ ገሊፅዎ ኣሎ። ምክንያቱ ደቂ ዓድና UN ምስ ሓዛ ዘጋጥመን ዝነበረ ተነፅሎ፣ ዘጋጥሞም ንዓኣቶም ዝነበሮ ፅልኣት ገለ ማለት እዩ፣ ካብቶም ዓቀብቲ ሰላም። ስለዚ ኣብዚ ሕብረተሰብ ኣቲኻ ድማ ጓሎም ምሓዝ ከም ፀጋ እንተ ደኣ ተቐቢሎምኻ ክትቅበሎ ኣለካ። ጓሎም ምቕታል ግን ዋይ? ሓብትኻ ምቕታል ከ ስለምንታይ? ቅትለት ብወላ ሓደ ነገር እዩ ዘይምኽንዮ። Once and forever እኮ ኢኻ ቫኒሽ ክትገብር። በቃ፣ በየነ ሃይለ እንታይ እዩ ዝብል? ኣነስ እኮ ዓድለኛ ኮይነ መባእስቲ ረኺበ። ክንደይ ደ የለውን መባእስቲ ስኢኖም ቀንፈዘው ዝብሉ ኢለዋ። ስለዚ ሲ መባእስቲ ዋላ ትጨቃጨቀካ ትኹንሲ ዘይትቕበላ፣ ምስኣ ዘይትጨቃጨቕ። እንታይ ጌራትካ ትቐትላ? ስለዚስ ከምኡ እዩ እቲ ፀገማት ኣሎ ብልክዕ ብዘይ ቀልዓለም። ብዙሕ ከም ዝጋነን እንዳፈልጥ እኳ ክብሮም ሓወይ። ሕጂ ሲ እቲ ዝያዳ እናተጋነነ ዝመፅእ ኣብ ቴሌቭዥን፣ ኣብ ጋዜጣ፣ ኣብ ገለ ኤርትርያ ስደተኛ ካብ ኤርትራ ንጓል 14 ዓመት ቀቲሉ፣ ስደተኛ ካብ ኤርትራ ኣብ ትሬን ስቴሽን ከምዚ ገይሩ ከምዚ ሕማቕ ፈፂሙ። ሕጂ 10 ግዜ ክደጋገም ከላ እታ ሽም ኤርትራ ትብል ፓቸ ዝነበረት እና ከምዚ ንሕና ደለይቲ ህውከት ዓይነት ጥራሕ ገይሮም ዝገልፅዎ ኣለዉ። ስለዚ ካበይ ኢኻ መፂኻ ኢሎም ኤርትራ ተልካ እዮም ሕጂ ሓደ ክልተ ስጉምቲ እንድሕር ክብሉ ከለዉ ወይ ፅውግ ኢሎም ክጥሙትኻ ስለ ትሪኦ። ስለዚስ ገሊፅካለይ ኣለኻ ደሓንታ ኣብቲ ስራሕኩም እንታይ ዓይነት ገለ ቅያር ተገይሩሉ ኣሎ በቶም ጀርመናውያን? ንሳ እንድያ ነይራ እታ ቀንዲ ሕቶ። ምናልባት ክብሮም ሓወይ ሕጂ ረኺበካ ከለኹ ሓንቲ ነይራ ብዙሕ ግዜ ሰብ ኣብዚ ዝተዛረበላ ኣብቲ ሓገዝ ነዚ መንእሰይ ዘድልዮ፣ ብዛዕባ ወረቐት ናይ ጀርመን ክሓትት ምስ ከደ ወይ ከናውሕሉ ወይ ገለስ ካብቲ ኤምባሲኻ ከድካ ገለ ምፅእ፣ ፓስፖርት ምፅእ ገለ መለ ብልዎ እሞ ክንደይ ምክልባት ነይሩ እንድዩ። ሕጂ እዛ ሕጊ እዚኣ ተደምሲሳ እያ፣ ተሪፋ እያ፣ ኣይተረፈትን፣ ብዙሕ ተጋራጫዊ ስታይ ይመፅእ ኣሎ። ከመይ እያ? እንታይ እዩ እቲ ሓቂ እስከ ንገረኒ፣ እስኻ ኣብኡ ስለ ዘለኻ። ክሳብ ሕጂ ኣጋጣሚ ኮይኑ እዚ ኡቡንቱ ሃውስ ሓደ ካብቲ ዝፀዓረሉ እቲ ኩሉ ሰብ ብከምኡ ንኸይሽገር ከባቢ 3 ዓመት ዝወሰደ ናይ ከምኡ ዓይነት ስራሓት ተኻይዱ ልክዕ ኣብ መወዳእታ ናይቲ ፍጻሜ ኣብ ኖታርን ካልእ ካልእን ክበጽሕ ከሎ ድማ እዚ ብሓደ ኤርትራዊ ዕዉት መንእሰይ ዝተፈጸመ ናይ ላዕለዋይ ቤት ፍርዲ ናይ ጀርመን ዘጽደቆ ሕጊ መጺኡ። እንታይ ኢና ንብል ዘለና? ላዕለዋይ ቤት ፍርዲ ናይ ጀርመን። ሕጂ እዚ ልዕለይ ኣጸቢቖም ክኢላታት፣ ኣነ እውን ደጋጊመ ተወኪስዮም ዘይርድኦ ዘለዎ ነገር ካልኦት ክገልጽዎ እንድዩ እቲ ጽቡቕ፣ ክገልጽዎ እዮም። በታ ዓቕመይ ግን ላዕለዋይ ቤት ፍርዲ ናይ ጀርመን ዘጽደቆ ነገር ብፕረስ ወፂኡ ኣሎ። ሕጂ ኣብ ሓንቲ ገጽ ናብቲ ኣውስላንደር ቢሆደ ናትካ ሒዝካያ ትኸይድ፣ ንስኻ ኤርትራዊ ምዃንካ። ሕጂ እንታይ እያ ትብል ንሳ ኸዓ? እንተ ደኣ ጸገም ዘይብልካ ኮይንካ ናብ ቦንሻፍት ወይ ድማ ናብ ኤምባሲ ናትካ ኸድካ ወረቐት ከተምጽእ መንነትካ ክሊር ክኸውን ስለ ዘለዎ። እዚ ኸኣ ካብ ምንታይ እዩ ዝብገስ? ከምዚ ንስኻ ትፈልጦ ካብቲ ኣብ በርሊን ዘጋጠመ ናይ 2015 ድዩ 14 ኣይደኖ ፍጻሜ። ብድሕሪኡ ኩሉ ሰብ እቲ ኣብኡ ዝነበረ ፌብሬሸርስ እቲ ቶሬርስ ኣብኡ ዝነበረ ሲ ናይ ሓሙሽተ ሽዱሽተ ሃገራት ዜግነት ስለ ዝጸንሖ ብድሕሪኡ ኣብ ጀርመን ዘለዉ ስደተኛታት ዜግነቶም ብትኽክል ክጻረ ክኽእል ኣለዎ ተባሂሉ ማለት እዩ። ካብዚ እዩ ዝብገስ። ሕጂ ንስኻ እንተ ደኣ ጸገም ዘይብልካ ምስቲ ናትካ ኤምባሲ ካብኡ ኸድካ ክተምጽእ ትኽእል ኢኻ ሓደ። ካልኣይ እቶም ተወሰኽቲ ነገራት ከም በዓል ጌቦርስ ኤርኩንደ እንታይ እዚ በርዝ ሰርቲፊኬት ናይ ተወለድካሉ ዕለት። እቲ ናይ ናሽናል እስኻ ክስታይ ዘበልካሉ እቲ ወረቐትካ ናይ ኤርትራ ገለ እንተ ደኣ ኣልዮም ወይ እውን ዝተምሃርካሎም ወይ እውን ናይ ፊሮሻይን እዚ ላይሰንስ ናይ መኪና ገለ ዝኣመሰሉ ነታ ሃገርን ወዲ እታ ሃገርን ምዃንካ ክምስክሩ ዝኽእሉ ማለት እዩ። እዚኦም እንተለዉ ከም ካልኣይ ኦፕሽን። ሳልሳይ ኦፕሽን ወይ ሳልሳይ ምርጫ ንስኻ ወዲ እታ ሃገር ምዃንካ። ሕጂ እዚኣ ክስታይ እያ ኣበይ ክገብራ ኢሉ ሰብ ክሓትት እዩ። ክሳብ ሕጂ ኣይተነጸረትን ዘላ ኣበይ ክትግበር ኣብ ከመይ እያ ክትግበር ገና ኣብ ኖጎሴሽን ዘላ እያ ማለት እዩ። ሰለስተ ሰባት ኣምፂእካ ወዲ እታ ሃገር ምዃንካ ዘመድ ናትካ ምዃኖም እሶም ከዓ ሙሉእ ተኣማንነት ዘለዎም ኣብ ጀርመን ማለት እዩ። ከምዚ እዩ ዘሎ። ሕጂ እታ ወረቐት እቶም ኩሎም ናይ ሓገዝ ትካላት ዶ ናይ ገለ ዶ ዋላ ጠበቓታት ገምታት ገለ ነታ ወረቐት ፕሪንት ኣውት ገይሮም ይህብዎ እሞ ናብቲ ኣውስላንደር ቢሆደ ናቶም ይኸዱ። ትፈልጦ ኢኻ ኣብዚ ዓዲ በብናቱ ዝተፈላለየ ሕጊ እዩ ዘለዎ። ገሊኦም ምስቲ ከይዶሞ ዝፀንሑ ስቴፕስ ኦኬ ኢሉ ከም ዝሓዞ እቲ ሰብ ማለት እዩ ዘፋኾሱሎም ኣለዉ። ክሳብ ሕጂ ግን ኣብ ግብሪ ኣይወዓለን። ኣብዚ ዓመት ግን እቲ ዝለዓለ ተስፋ ዘሎ እቲ ምትሕንፋፅ ናይቶም ናይ ጀርመን ፓርታይ ነቲ ናይ ስደተኛታት ህይወት ኖት እሳ ባይዘወይ ንኻልኦት ዜጋታት ብጣዕሚ ጠቃሚት ኮይና ተረኺባ ኣላ እታ ንኤርትራውያን ዝወፀት ሕጊ። ንኻልኦት ዜጋታት ብጣዕሚ ውፅኢታዊ ኮይኑ ዋላ እውን ከምዚ ኣጋጣሚ ትማሊ ምሸት ምሳና ካብ ዘምሰዩ ኣብነታት እታ ሰበይቲ ጓል ዩክሬን ኮይና እቲ ሰብኣያ ድማ ወዲ ግብፂ እዩ። ሶፋር ምስ ኣይተቐመጠን ነይሩ ናይ ዲስተንስ ቆልዑት ነይሮሞም ገለ። ሕጂ ግን ብምኽንያት ስደት ንሳ እውን ዓለም ኣርኪቡላ ኣብ ጀርመን ትቕመጥ ኣላ። ሰብኣያ ክጥርንፍ ደልያ ኣብ ጀርመን። እዚ ሕጊ ኣብ ኤርትራውያን ዝፀደቐ ንዕኦም እውን ይምልከት እዩ ገለ ኢሎም ሕጂ ናብ ምምሕያሽ ከይድሎም ኣሎ ማለት እዩ። ሕጂ እንታይ እየ ክነግረካ ደልየ ናይ ከምኡ ክኢላ ኣይኮንኩን ኣነ። ክሳብ ሕጂ ክሳብ ትማሊ ምሸት ኣብ ዝነበርኩዎ ናይ ከምኡ ዓይነት ስራሕ ግን እቲ ሕጊ ኣይተፈፀመን ዘሎ። ኣብዚ ዝተፈፀመ ዝመስሎምን ኣብ ካልኦት ክውን ኮይኑ ዝተራእዮምን ሰባት ብዙሕ ደው ኢሎም የሸግሩና። ነቲ ኣሊጌሽንስ ኣኪቦም ከዓ ወይ ነቲ ቤላቤሎ ኣኪቦም የጨንቁኻ ገለ እዮም። ንኣብነት ኣነሲ 3 ዓመት እንተ ደኣ ንዶቸ ፓስ ኣንትራክ መሊኤ ገለ ብምሉኡ ከዓ ከፃፍፍ እንተፀኒሐሲ ሎም መዓልቲ ወይ ትማሊ እንተ ደኣ ሕራይ ኢሎምንስ እቲ ሕጊ ስለ ዝሰርሐ ደይኮነስ እቲ ክኸዶ ዝፀናሕኩ መንገዲ ስለ ዝተዓወተ እየ እቲ ነገረይ ተሳሊጡለይ ዘሎ። ስለዚ ከምዚ ይመስል እቲ ነገር። ክሳብ ሕጂ መን እዩ ብኸመይ መልክዕ ክጥቀመሉ መን እዩ ክዕወተሉ ኣይተፈለጠን፣ ግን ኣብ መንገዲ ኣሎ። እዚ ዝመስል ሓበሬታ እዩ ዘለኒ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ክብሮም ደሞዝ ወይ ከዓ ወዲ ደሞዝ ካብ ቪስባደን ፍራንክፈርት እዩ ዘሎ። ክብሮም ሓወይ፣ ስለቲ ዝሃብካና ዕድል ኣብዚ መፂኻ ዕድመ ኣኽቢርካ ብምርካብካ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን ከመስግነካ ፈቱ። እዞም ኩሎም በብሓደ ክረኽቡኻ ዘይከኣሉ ከዓ ሕጂ ድምፅኻ ሰሚዖም ገለ ነገር ሓገዝ ዘድሊ ተሎ ክድውሹኻ ምዃኖም ናተይ ኢልካ ሓዞ ኢኻ፣ ክድውሹኻ ኢኻ ኣደሊ። ክብሮም ሓወይ፣ thank you so much። ምናልባት ገለ ዝረሳዕናዮ ተሎ ወይ ዝበሃል ተለካ፣ እታ ማይክሮፎን ናባኻ ገድፋ እየ። ብወገነይ እተን ዝነበራኒ ካባኻ ክፈልጠን ዝደሊ፣ ብዘይካ ብዛዕባ ናይቲ ግጥምታት ካልእ መዓልቲ ብሰንበት ክድውለልካ እየ፣ ኦኬ? ኦኬ። ንሎሚ ግን thank you so much ክብሮም ሓወይ። ዮና ሓወይ፣ በቃ ከምዚ ብ thank you ገለ ዋላ ኣይሕለፍን እዩ ናትካ፣ ምክንያቱ ሲ ከምዚ ተኣበርክቶ ኣነ እቲ ዝኽሪ ኣለኒ ካብ ኤርትራ ጀሚረ ገለ ኣዝዩ ነዊሕ እዩ። ደሓን ብዝኾነ ብጥቕሉሉ ውሰድዎ ንኩላትኩም እቶም ኣባላት እንዳ ኤረና ገለ ማለት እዩ። ምክንያቱ ክጠቕሰኩም በብሓደ ተጀሚረ ክነዊሕ እዩ። ግን እንታይ እየ ክብል ዝደሊ መስለካ፣ ንመንእሰያትና ንሕና መንእሰይ ከመይ ገይሩ ገዛእ ርእሱ ይሃንፅ፣ ከመይ ገይሩ ንነብሱ ይረኽባ እንዲቲ ትሕዝቶ ወይ እቲ ዕላማ ናትና። ሕጂ ሎማዓንቲ ዕለት 28 ጥሪ ወይ ጃንዋሪ ኣብ ሃምቦርግ፣ ርግፀኛ እየ ንኡቡንቱ ሃውስ ብዙሓት ተኸታተልቲ ኣለዋ ኣብ ሃምቦርግን ከባቢኣን። ስለዚ ካብ ካናዳ ዝዓደምናዮ መንእሰይ ዳንኤል ጴጥሮስ፣ ሞቲቬሽናል ስፒከር and ደራሲ ናይ ክልተ መፅሓፍቲ፣ ከምኡ እውን ናይ መንእሰይ ሰሚራ ተስፋማርያም መመረቕታ መፅሓፍ ቀንዲል ራእይ ትብል፣ ከምኡ እውን ኣብቲ ከባቢ ትሰርሕ ሳይኮሎጂስት ፌቨን፣ ይቕሬታ፣ ደጋጊምና ስለ ዘይተራኸብና ሽም ኣቦኣ ረሲዐ ኣለኹ፣ ሶሪ። እዞም ሰባት እዚኦም ሎማዓንቲ ካብ ሰዓት 1 ዝጅምር መደብ ምሉእ መዓልቲ ኣብ ኣዳራሽ ናይ ሃምቦርግ ኣለዉ ማለት እዩ። ጽባሕ ሰንበት at the same time ካብ ሰዓት 1 ኣብ ኡቡንቱ ሃውስ ሬሽራሰ 23C፣ ምስ መንእሰይ ዳንኤል ጴጥሮስን ካልኦት ተመሳሰልቲ ኣብ ፍራንክፈርት እዚ? ኣብ ፍራንክፈርት፣ ካብ ሃምቦርግ ናብ ፍራንክፈርት ለይቲ ክንጓዓዝ ክንሓድር ኢና ማለት እዩ። ሕራይ። ሕጂ ከምዚ ዝመስል መደባት ይዳሎ ኣሎ። ስለዚ ንነብስና ናብ ዝሃንፁ ነገራት ሃመማ ኣይንኹን፣ ንህቢ ንኹን። Let's be selective። መዓር ናብ ዘለዎ ከክንዲ ሚልዮናት ሃመማ ናብ ዝኸድዎ ጓሓፍ ንኸይድ፣ ነብስና ክሃንፅ፣ መጻኢና ክምስርሕ ናብ ዝኽእል፣ ዋላ ክልተ ወይ እውን ሓደ ንህቢ ናብ ዝኸዶ መዓር ናብ ዘለዎ ቦታ ንኺድ እየ ክብሎም ዝደሊ ንመንእሰያትና። ኣነ በቃ ብጣዕሚ እየ ዘመስግነካ ከም ዝተገዲስካ ክሳይ ምግባርካ። ካልእ by the way ንብምሉኡ ሕብረተሰብ ኤርትራ ከመሓላልፈሉ ዝደሊ ድማ ኣበይ ከመይ ስለምንታይ ብዘየገድስ ኣብ ኤርትራዊ ታሪክ፣ ኣብ ኤርትራዊ ምዕባለ፣ ኣብ ኤርትራዊ ሕብረተሰብ፣ ኣብ ኤርትራዊ ቋንቋ ጥበብ ኣበርክቶ ንዝገበሩ ኣቦታትና ክብሪ ምሃብ ካብቲ ኣዝዩ ጎዲሉ ዝፀንሐ ናትና ትሕዝቶ እዩ። ብጣዕሚ ብጣዕሚ ምስ ጎረባብትና ክረአ ከሎ ኔግሌጅብል፣ በቃ ፍጹም ኣይነበርና። ወላ ሓንቲ መዓልቲ ናይ ክብሪ መዓልቲ ኣዳሊና ኣይንፈልጥን ኢና። ስለዚ ብናይ ኣቦና ክቡር፣ by the way ንእግረ መንገደይ ኣታየ ንውሓልካ ኣለኹ ደኣ እምበር፣ ካብ ኣስመራ ዝመፀት ደብዳቤ ነይራ ኣብቲ መዓልቲ፣ ናይ ክብሪ ዶክትሬት ክረክብ ሳጀስት ዝገበረት። ስለዚ ክቡር፣ እቲ ዕዱም ናይቲ ዕለት ከባቢ 500ን ገለን ዝኸውን ሰብ ነቲ ብህሎ ተቐቢሉ ዶክተር ንጉሰ ሃይለ መንሳዓይ ኢሉ እዩ ዝፅውዖም ዘሎ። ፕሮፌሽናላይዝ ንምግባር ድማኒ ምስተን ንሱ ዝሰርሓለንን ካልኦት ሰባት ምስኡ ጥቡቕ ርክብ ዘለዎም ብዙሓት ፕሮፌሰራት ዝርከብወን ዩኒቨርሲታት ድሮ ኮንታክት ጀሚርና ሌጋላይዝ ንምግባር ነቲ ናይ ክብሪ ዶክተሬት መዓርግ ናቱ ማለት እዩ። ስለዚ ዝቕፅል መደብ ኣብዚ ፀሓይ ትበርቀሉ ኣብ ጀርመን፣ ምናልባት እንተደንጉየ ወርሒ 8፣ እንተቐልጠፈ ድማ ወርሒ 5 ክሳብ ወርሒ 6 ኣብ ዘሎ ግዜ ናይ ዝተፈላለዩ ብዕድመ ከይቅድሙና ንፈርሖም ኣርካናት ጥበብ መደብ ኣዳሊና ኣለና። ስለዚ እቲ ኦፊሻሊ ብናይ ኡቡንቱ ሃውስ ከምኡ እውን ኣድላይ እንተኮይኑ ብናይ ኤረናን ካልእ ካልእን ክነቃልሖ ክንፍትን ኢና። ስለዚ ነዚ ተኸቲሉ ኩሉ ህዝቢ ኤርትራ ከም ህንፀት ሕብረተሰብ፣ ከም ናይ መጻኢ ምዕቃብ ታሪክ ተሓሲቡ ኩላትና ክንሳተፎ ተስፋ ይገብር። የቐኒለይ ረድዮ ኤረና፣ የቐኒለይ ዮና ሓወይ፣ not once but a million times thank you።